سلام تخطاطلتي فنان اب سبورت نيلوم استدالو على توزينا سبورت حزنا لكم قريبنا لنا كتكتاطلنا بخبر نعدم صواتات ممزن بقعات هقراويان قانتات تمالق ادامون قوصيلوم سيلوم حانتي كابنا هاقورنا افريكا وكيلان روسيا تمرع تونيزيا مس هقراويت قانتا اسبانيا بزقبرو تقتم حدب زيرو ترتي علام እዛ ሀገራዊት ጋንታ እዚያ ወራካ በታቡ ብሩጻት አከፋፈልት ዘዓለቅለቀት ሀገራዊት ጋንታ እስፓኛን ተተረትአት ዘርአያ ተጾታ ግነትን አምድባ ዘለዋ ጋንታታት አስጋ ከሆኑ ይኽሊ ተባሂሉ ይዝግለጽ እዛ ሓንቲ ካብ ብሉጻት ኤሮጳውያን ጋንታታት ዝኾነት ሀገራዊት ጋንታ እስፓኛ ኣብዚ ናይ መዳላዊ ጾታ ትሕቲ ብቕዓት መላዋ ንኣሰልጣንያ ናይ እዛ ክለብ ከቢድ እዮ ገዛ ይፅበየ ከም ዘሎ እዩ ዝንገር ሀገራዊት ጋንታ እስፓኛ ኣብዛ ሓለፈ ዝነበራ ግጥም ማዕረክ ትፈላለ ከላ ኣብዛ ናይ ትማል ግጥማ ድማ ሸቶ ምምዝጋብ ተጸጊምዋ ድሕሪ ምምሳዩ ኣብ 84 ደቂቕ በቲ ተቐይሩ ዝኣተወ ኣስፓስ ብዘመዝገባ ሸቶያ ብፀቢብ ሓደብ ዜሮ ተዓዊታ ወፅያ ዘላም ኣብ ካልእ ናይ መምዘኒ ብቕዓት ግጥም ሞሮኮን ኢስቶንያ 3 ብሓደረት ይዓታላም ኣብ ካልእ ግጥማት ትማል ምሸት እታ ኣብ ዋንጫ ዓለም ዓብ ትጥቢት ዝግበረላ ሃገራዊት ጋንታ ፈረንሳ ምስ ሕቡራት መንግስታት ኣሜሪካ ሓደ ብሓደ ተፈላለየ ኣላም እዚ ውፅኢት እዚ ንደገፍቲ ፈረንሳ ኣብ ሻቕሎ ሸሚሞም ዘሎ ክስተት እዩ ኣብ ካልእ ግጥማት ዴንማርክ ንሜክሲኮ 2-0 ፊንላንድ ንቤላሩስ 2-0 ሰርቢያ ንቦሊቪያ 5-1 ኣውስትራልያ ንሃንጋሪ 2-1 ክረትአን ከለዋ ሽወደን ምስ ፔሩ 0-0 ተፈላለየን ኣለዋ ለኦሙ ሰንበት ሃገራዊት ጋንታ ብራዚል ምስ ሃገራዊት ጋንታ ኦስትሪያ ክትገጥም መደብ ተታሒዙለን ዘሎ ሃገራውያን ጋንታታት እየን ናብ ዜና ምስጋር ተፃወቲ ምስ ክሰግር ሓድሽ ኣሰልጣኒ ክለብ ኣርሰናል ኡናይ ኤምረ ብዛዕባ መጻኢ ጃክ ዊልሸር ሎሙ ሰንበት ክዛረረቡ ትፅቢት ይግበር ክትብል ዘሳን ፀብፂባላ ኣብዘ ሕጂ እዋን ወዲ 26 ዓመት ዘሎ ዊልሸር ሓደ ካብ ኣገዳሲ ኣከፋፋል ናይዛ ክለብ እዩ ብተወሳኺ ካልቾ ማርካቶ ከም ዝገለፀቶ ኣርሰናል ኣባል ክለብ ሳምፖዶርያ ሉቃስ ቶሬራ ንምዕዳግ ድሌታት ከም ዘለዋ ይግለጽ ኣሎም እዚ ወዲ 22 ዓመት ትስቱ ተፃዋታይ መፍረሱ ውዕሉ 25 ሚልዮን ኤሮ እዩ ኣሰልጣና ሃገራዊት ጋንታ እንግሊዝ ሳውስጌት ብዘለዎ መርስያት ተፃወቲ ከም ዝተኣመመንን ዋንጫ ዓለም ናይ ምልዓል ሕልሙ ድማ ክውን ክኸውን ፀገም ከም ዘይብሉን ገሊጹ ሃገራዊት ጋንታ እንግሊዝ ሎሚ ዓመት ነዛ ዋንጫ ከተልዕላ ዓብ ትፅቢት ዝግበረላ እዩ ኣጥቃዓይ ክለብ ኣትለቲኮ ማድሪድ ኣንቶኒዮ ግሪዝማን መጻኢኡ ኣብ ዝቕፅላ መዓልታት ከፍልጥ ምዃኑ ይግለጽ ኣሎም ጎል ዳት ኮም ከም ዝገለጸቶ እዚ ተፃወታይ እዚ ባርሴሎና ቀዳሚቲ ምርጩ ክትከውን ከም ትኽእል እዩ ዝግለጽ ዓባይ ጀርመናዊት ክለብ ባየር ሙኒክ ንተፃወታይ ክለብ ማድሪድን ሃገራዊት ጋንታ ዌልስን ዝኾነ ጋረዝ ቤል ንምዕዳግ ድሌታት ከም ዘለዋ ዘሚረር ገሊጻ እዛ ምርበብ ሓበሬታ ከም ዝገለጸቶ ዋላ እኳ እዚ ኣብ ማድሪድ ዘይጣዓሞ ዘሎ ተፃወታይ እዚ ካብ ማድሪድ ክወፅእ ዘይደሊ እንተኾነ ንዓይ ንዓይ ዝብሎ ክለባት ይበዝሓ ብምህላዋን ኣብ ሓደ ውሳነ ክበፅእ ሓድሽ ኣሰልጣኒ ክለቡ ምዕዛብ ጥራይ እዩ ዝተርፎም ጋረዝ ቤል ካብ ማድሪድ ምውፅኡ ዘይተርፎ እንተ ደኣ ኮይኑ ምናልባት ካብ ንጀርመን ንእንግሊዝ ክመርፅ ከም ዝኽእል ይግለጸሎም ብሉፅ ናይ ሓፂር ርሕቀት ዓለምና ጀማይካዊ ኡስያን ቦልት ፖግባ ኣብ ማንቸስተር ዩናይትድ ምፅናሕ ይሕሾ ክብል መግለፂ ከም ዝሃበ ማንቸስተር ኢቨን ኒውስ ገሊጻም ምውፃእ ፖግባ ካብ ዩናይትድ ኣብዚ ሕጂ ግዜ ፅንፅንታታት ዝስምዓሉ ጉዳይ ኮይኑ እዩ ዘሎም ፐፐ ጓርድላ ንመግለፂ ያያቶሮ መልሲ ይብሉሎም ጓርድላ ይብል ኣነን ያያቶሮ ከምቲ ዝበሎ ሰብ ኣይኮንኩን መግለፂ ናይ ዝተፃወታይ እውን ሰሚዐ የ ኩሉም ዝበሎ ሓሶት እዩ ንሱ እውን ይፈልጥ ክብል መልሲ ይብሉሎም ጓርድላ ወላ እኳ ንመግለፂ ያያቶሮ መልሲ ከምዘይህብሉ እንተገለፀ ሕቶታት ጋዜጠኛታት ድቃ ስለ ዝኽእሎ ግን ነዚ መግለፂ ውፅኢሎም እምበኣር ከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሚ ዝበልናይ ትሕዝቶና እዚዩ ነይሩ ኣብ ካልእ ብካልእ ትሕዝቶ ክሳብ ንራኸብ ሰላም ንዓኹም